እዚህ በደንብ ሃይምሮ መሰረታዊ ሰብሰቡካ ማለት ነው። ትራያንግል ንበላ ምክንያቱ ሰለስተ ሳይድ ማዕረ ስለ ዝኾነ ኢኩላተሪያል ትራያንግል ንብላ ንኣብነት ሳይድ እዚ ምስ ሳይድ እዚ ምስ ሳይድ እዚ ማዕረ እዩ ለዚ ነዛ ኢኩላተሪያል ትራያንግል እዚኣ ስፍሓት ንክንረክብ መጀመርታ እዚ ሰለስተ ሳይድ ማዕረ ምዃኑ ነረጋግፅ ስለዚ እዚ ሓደ ሳይድ ኤ ንበሎ እዙን ኤ ንበሎ እዙን ኤ ንበሎ ኤስውን ክንብሎ ንኽእል ኢና ወይም ካልእ ኤክስውን ክንብሎ ንኽእል ንሕና ከም ኤ ንውሰዶ እምበኣር እዛ ናይዛ ኢኩላተሪያል ትራያንግል ስፍሓት ንክንረክብ ንጥቀመሉ ፎርሙላ ከዓ ኤርያ ኢዝ ኢኳል ቱ 1/2 ቤዝ ታይምስ ሄይት እዩ ስለዚህ ቤዝ ኤ ኣለና ሄይት የብልናን ስለዚህ ሄይት ክንረክብ እንታይ ክንገብር ኣለና ከምቲ ኣብታ ቀዳመይቲ ኣብ ናይ ኤይሶሰለስ ትራያንግል ዝረኣናያ ሕጂ እውን ሄይት ንክንረክብ we need to draw perpendicular line ስለዚ ሄይት ንክንረክብ perpendicular line ምሕንፃፅ የድልየና let's we draw this perpendicular line now ነዚ perpendicular line ንበሎ እዚ perpendicular line ምስ ሓንፅፅና ነቲ ቤዝ ኣብ ክልተ ይመቕሎ ኣብ ክልተ ማዕረ ዝኾነ ንውሓት ይመቕሎ ንኣብነት ካብዚ ናብዚ ኤ ዝነበረ ካብዚ ናብዚ ሕጂ ኤ ኦቨር 2 እዚ እውን ኤ ኦቨር 2 ኾን ካብዚ ናብዚ ኤ ኦቨር 2 ካብዚ ናብዚ ኸ ኤ ኦቨር 2 ኾን ኣብ ክልተ ይምቀል ኣሎ ማለት እዩ እዚ ከዓ ሄይት ንብሎ ማለት እዩ ኦኬ በኣርከስ ሕጂ ተዋሂብና ኣሎ ኣብዚ ኤ ኦቨር ኣለና ኣብዚ ኤ ኣለና እዚ ከዓ ሄይት ኣለና ስለዚ ሄይት ንክንረክብ ካብዘን ክልተ ሓንቲ ንወስድ ንኣብነት እዚኣ እንተወሲድናያ ቤዝ ኤ ኦቨር ኣለና ሃይፖተነስ ኤ ኣለና ሄይት ኣይተዋህበናን ስለዚ እቲ ክልተ ሳይድ ተዋሂብና ኣሎ እዚ ኤ ኣለና እዚ ኤ ኦቨር ኣለና እዚ ከዓ ኤች ኣለና ማለት እዩ ስለዚ ነዚ ሳይድ እዚ ንክንረክብ እንታይ ክንጥቀም ኣለና ማለት እዩ ከምቲ ኣብታ ቀዳመይቲ ዝረኣናዮ ሕጂ እውን ፓይታጎራስ ቲዮረም ንጥቀም ኣለና ማለት እዩ ንሱ ከዓ ኤ ስኩዌር ፕላስ ቢ ስኩዌር ኢዝ ኢኳል ሲ ስኩዌር እዩ ስለዚ እዛ ፓይታጎራስ ቲዮረም ተጠቂምና ንውሓት ክንረክብ ኢና ማለት እዩ ስለዚ ኤ ኦቨር 2 ስኩዌር እዚ ማለት እዩ ቢ ከዓ ከም ሄይት ንወሰዶ ፕላስ ኤች ስኩዌር ሲ ከዓ ሃይፖተነስ እዩ ኤ ስኩዌር ስለዚ ብዛዕባ ኤክስፖነንት ኣብ ዝመፅኦም ክንመሃሮ ኢና ንሕጂ ግን እዚ ስኩዌር እዚ ንክልቲኡ ስለ ዘርብሖ ኤ ስኩዌር ነዚ እውን 2 square which means 4 plus h square is equal to a square bar እዚ ነዚ ክድመር ስለ ዘይክእል እዚ a ናብዚ a ነምፅኦ ማለት እዩ h square is equal to a square እዚ ናብዚ ኢኳል ክሰግር ከሎ ማይናስ ወይ ከዓ ሳይን ነው ይር ማይናስ ሆን ፕላስ ነበረ ማይናስ ሆን ማለት እዩ ስለዚ a square over 4 ኦኬ እዚ ማለት ከዓ a square over 1 ማለት እዩ ስለዚ ሕጂ ኣብዚ እንታም ደሊና LCM ክንደሊና ማለት እዩ ናይ ሓባር ረቑሒ ኣብዚ 4 ኣለና 4 divided 1 4 times a square 4a square minus 4 divided 1 to 4 1 times a square لذي h square is equal to 4 a square minus a square 3 a square over 4 okay
بارزي كاب راديكال نخنوصو h is equal to square root of 3a square over 4 لازم نعرف نقصلينا الذي h is equal to square root of 3 a square over 4 لنا إذا كاب راديكال كنوصل لنا h is equal to square root of 3 a over 2 هون ስለዚህ h radical 3a over 2 يهون بار h ካብ ረኸብናዮ ቤዝ ካብ ተዋህበና ኤሪያ ክንረክብ ኢና ሕጂ ማለት እዩ ኤሪያ is equal to 1 over 2 base times h እዩ ኤሪያ is equal to 1 over 2 ቤዝ ተዋሂብና ኣሎ a ኣለና times height radical 3 times a over 2 lazy area is equal to a times a square times radical 3 2 times 2 4 area is equal to radical 3 a square over 4 ስለዚህ ስፍሓት ናይ ዛ ኢኩላተሪያል ትራያንግል እዛ ፎርሙላ እዚኣ ንወስድ ማለት እዩ ኦኬ ንኣብነት እዛ ኢኩላተሪያል ትራያንግል እዚኣ ንውሰድ for example base 8 cm ኣለና ስለዚህ ሰለስተ ሳይድ 8 cm ማለት እዩ ስለዚህ ስፍሓት ናይ ዛ equilateral triangle هركب area is equal to 1 over 2 base times height ويكا كم تقديمنا زرخبنا يا area is equal to radical 3 a square over 4 ስለዚህ ካብ ክልቲአን ሓዲአን ንወስድ ማለት እዩ ስለዚህ ዛ ቀዳመይት እንድሕር ወሲድና height ኣይተዋህበናን هيك كنركب كنتي قدمنا سرحنايو قرب نوح زباله غزي وي كا دقائق كوسدلنا خيلي ስለዚህ هيك ካብ ዘይተዋህበና ዳይሬክትሊ ናብዛ ፎርሙላ እዚኣ ብምሓድ በቀሊሉ ክንሰርሖ ንኽእል ነዛ ፎርሙላ እዚኣ ብምውሳድ ስፍሓት ናይዛ ኢኩላተሪያል ትራያንግል እዚኣ በቀሊሉ ክንረኽባ ንኽእል ንኣብነት ኤሪያ is equal to square root of 3 a square over 4 إلا لنا لذي تحدى سايت واحد له لذي واحد الناس لذولا area is equal to radical 3 times 8 square times 8 square over 4 area is equal to radical 3 times 64 centimeter square over 4 ذا centimeter لنا الذي area is equal to radical 3 ذا طافين by 4 1 by 4 16 times 16 centimeter square ويكا area is equal to 16 radical 3 centimeter square يهون ስለዚህ በሐፂሩ በዚያ እንሰርሓ ንኽእል ማለት እዩ በዚያ እንሰርሓት ኮይና ግን ሄይት ንኽንረክብ ቁርብ ግዜ ክወስደልና ስለዝኽእል ኣብ ግዜ ኤግዛም ብፍላይ እዚኣ ተመረፅናያ ይሓይሽ باركس مدب حجاز خوينو مسترخبو نخالوت نخبازة لايك شير سبسكرايب مقبار كمون هنازر ايتهمن مارم تهمن اي فلينا ابقى ذلك سن راحت بسلام يرحبنا